بزح زلو كمزي ان شاء الله كبقى كمزي I don't know ولا زي متمهار حاجه انا ما عسركم والله قرب عام تمرت جلس بقى تمرت راي تمرت عندهم مدطفو حجي تمليسهم يتراو قال يمرعاونش شو تبدلهم فلا بدغ زلو غغزات وزد حجي اتناي جولنت يچنقم لايك عبينا ليرنا زينا واد زين فلطن غلبها حجي اتملسي كاب زعبات دقنستيو ايتمهارن تملسي كمي قالن سيسي عبيا سوفت تكون تخيل عبيا كتحيل تخيل مع خندي ديب حسابات اللوا وي كتمرعاو خلا خمس بالك كمي عاد قال كتمرعو تخيل حجي ودي كمي عاد قال كتمرعو تخيل نحري الكايو مزحتي ودي ايفلطني ولا ملكع نغرن تا قرصسي تا قرصت دلا زلها قال نغرن حد ارضي انا حاجه نغرك doesn't know like انت عيبك ارحان طاي كمس بك تدي هنحي نفس زغونه صقم اجي كاب زيرو انا جمله زله كاب زيرو ما تسي كاب حد جمله لنا كتحت تخلها اب كم تنسنج دوليو نوح جنزم دلينا زبلو نساهم كتحت تخلها لاي ملكع تحت تخلها حلفات تحت تخلها حجي قالوا اودات انت راه مش قالوا ناي اني قدر فنيرا ولا مش يحتزر لباي زقدس نمر سغارو غرغله زبل از تنقلنا اوكي مش ولا تزر لباي زقدس نغرت كبوخا نيروبي قال شارم طالك اي تصفوا انا تعريا غير سو انا حاسب خلو جرمني لايك اجي تمنسي كم زبلك زلقو كم جن حانت قال كاب ندا باريستا نبرت اوصيخا حدات تقبر لكم تعريا قال بسقا كم ديت مزن بسقا حلف هيوتا كم ديت مزن كومو يزحسبك او كومو هيوت يزلو زي تردو هيوت زلو which كوني خلني I'm not saying I كوني but a reality نحل مسيخا كن حدار there should be responsible like ما يصير principle الله principle كله ما تقعي حدار قرع زلو مسدرات فتن تحدين هانا جلنا حجي لك حكمتنا والد مرت خلوا ገንዘብ ዘሎ ይዝደሊ ኣብ ደገ ዘሎ ሽድሽ ላይክ ክንዚ ቁመቱ ክንዚ መልክዑ ክንዚ ተሓሳሱ ዝብላ ተማወዳት ካኩም በንጻሩ በተሓደ ወገን ቃ ተሓትሎ ለሰይ ኦኬ احنا مسكلته وسس ودت حد ما يفكر له عنده قال شح كده انا لباي زقدسنت بدن تحر حليقه ناي كوميونيتي ناي عدد سمع عندنا هم كده كده مس 57 غيرات سلمتي خاصه مبل 50 حد تكون دلك واي انت علي تقرمك سلمتي خاصاتهم 57 كحك وزدوا ديك عدو سلمتي انا مبل 50 حد كوين الكاس تحطت نقدنا سلمتي خاصه قديتهم ايه مسقال لي خانتي خنصها لا خمس ناي عقب مرتخور عقب عقب تعشف العجي تمانس انت بتحساس بالو ابقى سيتيت بقى زلو كاب تقدم صنحه كمزي بتقدم زلو ولا تانا قدمكو ولا حجيكو كلته يكون زلو جاس نقطه سبيت مسود حديرات راي صقم زخون زلو ولا راساي مسكال ود حدر زلو that's the problem حجي كم تقدم ولا حنتي مش 5 حدا هاي بحق قال كيدان حجوا قال كيدان نبركو ترغم نيرو قال كيدان تقبرلا مسحب سبت مرعو تسبس در اي قدوا غنير حجو جن ور حنت حزادن قال كيدان حزنن تي حبر سبا حزنن ور حنت حزنن بدن وتحنت حزكا تخل تي نيتشر ناتخم دلو زلا مس 34 انت بس حق ور حر حزكا زغن كده سو اب مرعس بعد خارج كاتي خلاص بكل ነገር مالتي اجيت ما لسي غنا اب قدم 5 عام نبر تحسس باز نبزلو حجي احنا الحمد لله كن زارب كرينا كله انت يقبرالو نحنا نوال نصل زلنا مسلو لايك او نسخم نوقات تصلو نو نقول هيكون نصل زلنا اتريليستيكنا نغدا كازنا لايك ويك اب كنت ناي قرم هيكون نزلو ግን ሁሉ መልሰ ካይግቦ ማለት ነው አሎ መልሰያት ጋር مسميت مس 50 بعلم زورو سو اتس نوت فير ادميو نهم ميت غبر عريفه حنت ነገር كنا نصرا زلنا كم لمدي قال انستيتي دق انستيو ገለን ዝብዛሩ አንጥቀመና ሁሉ ጊዜ ወይ እስቲ ወይ ካደቃ ማለት ስለዚህ ተጓለን ሴት ተተحተ ካለኸ ማለት ራ ኣብ ትግርኛናስ ከምኡ ከም ዘየለይ ምህራና ነይሩ ሓደ ሰው ሓደ አቦና ማለት እዩ ታዝበለጸት ቋንቋ መጠቀም ነዚያ ሓደ ሰባት ክርዶ ዘሎም ብእሳውያን ይንዝባሃላ ብእሲታት ባህል ሓንቲ ጓል ኣዋልደ ብእሲት ገለ ባህል ማለት እዩ ስለዚ ካውት ሒዝናት ክብርታት ክንጅምሮን ክላልና ኣደይ ሓፍተኻ ገለ ኩላትን ስለዝኾና መብዛሕትኦም ሰባት እንድሕር ኣብ ዝዓዝ ጉዳይ ተዛሪብና ብዛዕባ ፌሚኒዝም ተዛሪብካ ኣቦርሽን ተዛሪብካ ገለ ፅሊ ናይ ደቂ ኣንስትዮ ዘለና ገይሮም ድወስዎም ኖ ካብ መጀመርቱ ፌሚኒዝም ዝዓበየ ጌጋ ዝገበሮ ነገር ንሓላሎ ካፍታ ርእስ ክንወፃ የድልና ፀላእትን ዝገበሮኦ ደቂ ተባዕትዮ ስለ ዝመረፆ ጥራይ نحن نقول نسيت بمنم تعمر كنسأل نخل فترة تكون بزي بقى ولا حنت ترجم سلزي ولا ناتنا من نابرو مالتي هجي عبزوت له أنا كانت بوينت كن ملأس بتوم سوات كم تندك نستيو كم تناولد تدليتات ما يقولش ميم زلوا
ሓንቲ ጓል ገጃፍ እንዳሕረኣ ኮይና እዛ ጓል እዚኣስ ገጃፍ ስለዝኾነት ክመርፅ ኣይደልን እየ ገሊሎም ተቢዖም ክዛረቡ እውን ኣይኮኑን ድሌታቶም ምስ ክዛረቡ ይኮኑን ምክንያቱ ንሶም እዮም ፕሮቫይድ ገብሩ ንሶም እዮም ፕሮቴክት ክገብሩ ነቲ ስድራ ቤት ንሶም መሪሖሞ ንዝኸዱ ክንሶም እታ ጓል ኣንስተይቲ ኣብ ጉኖም ተሰሊፋ ክትከይድ ዝግባእስ ንሳውን ከም ናተይ ኦፕሽን ተሃለዋ ፀገም የብሉን ነቲ ሓዳር እውን ማዕሬና ክመርሖ ዘለና ኮምፕሮማይዝ ክንገብር ኣለና ኮምፕሮማይዝ ኣብ ትገብረሉ ግዜ ከንታ ክትገብር ኢኻ ወይ እንተን ክትማጎተለን ዝግበአካ ቅድሚ ሓዳርካ ምእታውካስ ክትገብሮ ዝግበአካ ነገር እንታይ ኮምባይንድ ኣካውንት ክህልወካ ትደሊ ዲኻ ወይ ከዓ ንናትካ ትካል ኢኻ ትምስረት በበይንካ ኣካውንት ኢኻ ክትከይድ ዘለካ ንስኻ ቆልዑ ክንደይ ክትወልድ ኢኻ ከመይ ጌርካ ኢኻ ክትዕብዮም ክትሰማማዕ ትክእል ኣለካ ኣብ ሃይማኖት እንታይ ዓይነት ርድኢት እዩ ዘለኩም ክልቲኦም እንዳተዘራርብካ ክትከይድ ክትክእል ኣለካ ብዛዕባ ፖለቲክስ ክዛረቡ ክእሉ ኾኑ ምክንያቱ ናትና መናባብሮ ብዛዕባ ፖለቲካ ከይተፀልዋ ኣይተርፍኒ ኢንሎውስ ንብሎም እዞም ስድራ ቤትና እንታይ ኢና ክንገብሮም ዝብል መዓት ሕቶታት ክትሓትት ትኽእል ኢኻ ናይ ንእስነትካ ጉዳይ ከመይ ነርካ ኣብቲ ናይ ባይሮ ኣብዚኣ ሓንቲ ንእሽተይ ሕቶ ሓተከ ምክንያቱ ኣብኣ ንፅርቲ ጌርካ ክትረድእ ዘለካ ኣብ ግዜ ፍቅሪ ክንደይ ዓመት ክወስዱ ክኽእሉሎም ፍቅራት ክመፁ ከለዉ ምክንያቱ ተን ግዜ ከዓ ቲያትሮ እቲ ድራማ ንብሎ ዘለና ግዜ ንስኻ ድራር ወሰድከዋ ሲነማ ወሰድከዋ ገሌልካ ዲኻ ግዜካ ክትሕልፎ ዘለካ ወላ ዝገልፀልካ ዝፅንሑ ቁም ነገር ኢኻ እንዳተዛረብ ከሎ ትከይድ ዘለካ መብዛሕትኦም ፀገም ዝፈጥሩ ናኹም እንታይ መሲልካ ኣብ ሓዳር ምስ ኣተው እዮም ምዝታይ ዝጅምሩ ብዛዕባ ፋይናንስ ብዛዕባ ቆልዑ ብዛዕባ ስድራ ቤት ብዛዕባ ኩሉ ነገር ኣብ ሓዳር ምስ ኣተው ዝዛረቡ ብዙሓት እዮም ቅድሚ ኣብ ሓዳርካ ምእታውካ ክትዛተየሉ ዝግበአካ ነገራት እንታይ ትዲል ከመይ ኢኻ ትሰማምዖ ዘለካ ንስኻ ናይ ወረቐት ምፍራም ዘይኮነሲ ናይ ስነ ሓሳብ ናይ መትከላት ተሓሳስባኻ እንታይ ስለዚ መብዛሕትኡ ግዜ ኣነ ካብ ዓመት ክሳብ 2 ዓመት ክሓልፍ የብሉን ዝብለ ርድኢት እዩ ዘለኒ ብድሕሪቱ ኮይኑ ምስልሻው ይበፅሕ ዘሎ ሓደ እዋኑን ኣገዳሲት ፖይንት ተዛሪብካ ዝነበርካ ንስኻ ኣብ ኢድካ ዘይኣተወት ምስ ስድራ ቤትካን ብሃይማኖትን ብመንግስትን ተፈራሪምካ ወላ ሓንቲ ውዕል ዘይኣተኸ ሓዳር ኣይ ሓዳርኒ ትብሎ ነርካ ስለዚ ኣብ ከምዚ ግዜ ክጠፍእ ዘይግብኦ ነገራት እንታይ እታ ጓል ኣንስተይቲ ወይም ብእሳውያን ንብለን ዘለና ሓደ ወዲ እንድሕር 3-4 ዓመት ፍቅሪ ጥራይ ወሲድዋ እንታይ ካ ትገብር ዘለካ እንታይ መደብካ ክትብሎ ኣይግባእኒ ምክንያቱ ገሊኦም 5-6 ዓመት ፍቅሪ ጌርና ሞ ሓዳር ንኣቲና ብሎ ስለምንታይ ቅድሚ 4 ዓመት 5 ዓመት ኣብ ሓዳር ተኣትሉ ኢልካልኩም ስለምንታይ ከምዚ ሓያል ዓመት ወሲድልካ ትልካ ደይሙሉ ስልካ ሰባት ወስሑ ስለምንታይ ኢኻ ዘቓልኪና እዚኣ ዘይሓትት ከየደሊ ነዚ ሰብ እዚ ኢልካዮም ብዙሕ መልሲ ዝመልሰልካ ሰገለ ስለዚ ብናትካ ርድኢት ክንደይ ግዜ ክወስዱ ክኽእሉ ኣለዎም እንታይ ክሓታሓታቱ ትኽእሉ ኣለዎም ትብል ኣብቲ ግዜ ናይ ፍቅሪ ናይ ሎም መንእሰይ ኣብ ቴሌፎን ብዛዕባ ክዳን ይዛረብ እንታይ ክዳን ለቢስ ክለኺ كيكاتل الجدعان انت بلعك لو معنتي مسماني على الكي انا حجيكم غيرو تجي طف ولا 4 عام ولا 5 عام انت حرهبكا يوم ابتي مين بوينت حتى زغبوي بتصحوني ولا 5 عام عدت هيك سو جيزي يكون تي نسب كفت اكاد زخل راي كاي غير تندق نستيخا اونس كون يكون زقربا زلوالو تردي خاني بزعبا مدبك صباح ندحري ناي 10 عام مدبك انتي تبلا زي الطنقالات نغرتها زي همزي جعبول غيرات تزاربو طنقالا بخوم تنغرتها اونستي كون زقربو زلوا نابت انا اب استراليا لو كم تاكدلي انت تغبت لك بقى انا مصاي كولد دلي ويكا كمرعو دلي غرغرت بقى ذاتب دي اغن ورحنتكم مدب يبلا سي جس بقى دسلو بسام لك هجي نوع امي كان سخاقه تودها بقى تولد لي اغري لو يمص مس مصاق ينو قلفاتو تخيل تعرفت ولا اسكم مهاري زدلي محزاي حنتي الحمد لله اني تمرتي صبق لاتني مهاري ديت بقى يعني كتولد بكازم تخيل مهاري تبلك حجي قلت تقم علينا قد ነገር ተመወዳት ከሓቱ ከለው ኣብ ፍቅሪ ቁም ነገር ዘሎ ይኮን እንዛረቡ ቆሎጡ ጥቆይ ሕጂ ተመወዳት ከነግሮም አላ ናብነት ከምዚ መደባት ናይ መደብ ክንታዩ ማእስ ክትወልድ ደሊ ክንደይ ቆልዑ ክንወልድ እንደሊ ገንዘብና ከመይ ገና ከመሓድሮ እንደሊ ሓዳርና ከመይ ገና ከመሓድሮ እንደሊ ወላ ኢንሻአላህ ወላ ገዛና ከመይ ክኾን ይደሊ ትመናባብሮ ዝባህት ሜን ሕቶ ዘለዎሲ ተመወዳት ኣብ ፍቅሪ ከለው ከሓቱ ይግቦም ክንዲ ቆሎጡ ጥቆም ሕታት ኦኬ እተን ደቅ ንስትዮ ካ ብኸሙ በንጻሩ ክንዲ ኦነስ ኮንካ በቃ ንትዘለካ መደብ ክንዲ መደብ ጌርካ ትኸይድ እንዲ በመሓዛይ አብሮፓ አቲኻ ሚኖ ክዳን ጮግር ሸት ክትበልዕ ስለዝበለትኒ ኣብ ኸይደ ተማሂረ ከም ሶ እቲ ሓሳብ ናተንካ ኦነስ ኮይነን በቃ እቲ ኦነስ ትወዲ ዘሎ ምክንያቱ ግዜ ክትጥፍእ ዘላ እትወድስ ግዜ ተጥፍእ ኣለካ ዘላ ኣነ ተገዲሰ ሓተካ ኣለኹ እንተ ሓሲኻ ትምልሰለ እንድሕር ሃሊኻ ክልተ ዓመት ሽዑ ኣይብልኩኻን ወይ ካልእ ሓሳብ እንድሕር ሃሊካ እዚ ክራይም በቃ እዚ ኻ ሕጊ ክኾሶ ዘይክእል ላይክ ኣብ ቤት ፍርዲ ኣቲኻሲ ክትከሳ ዘይትኽእል ክራይም ዝገብራ ዘለዋ ዝሕስዋ ስለ ዘሎ ኣብ ፊቸር ምሕሳብ ዝኸፈ ክራይም ወላ ብሕጊ ክትከሳ ይትኽእልና እዛ ሰብ እዚኣ ተረዲኻኒ
حجي دندق نستيخ نزي بقى بخمي كمهرا زودن بخمي كمعرالو انت كان من الباش عده وي حبرتسب وي سدرا عاقب كلالو منات اونس كون انت منسي كقربو لون انت منسي كاب تحضر كله حتى حتى خفلطالو تجيزس اب كله ططقو خطف يبلو بعد حساب وقدمي قلناهم كنكس تايم انا كاعطونا خو مبلو سلازولو قال يوم ميت مغبره اتيو ما ودات اتهم نحدر بعلم دمورصن لهم زلنا سبات ناتهم فوقسات جنا يبزحن موناتو حدا كاب عقل على التربابات سبات بزحمنا له ما سدني لهم قلفهم كري وادي كل سبات اندحر رخيب كاسي سلمتي تاغوال تمورصو زلوا تود طرا يكون ناتو طلبات حيزوخ مصو زلو تاغوال كا سلمتي تمورصو خم زلوا سكردا خلالو بقعاتو سي حيزوخ مصو خلالو نابط طاولانو فيزيكالي فيت اندحر دي كوين مينتالي اندحر قرب دي كوين فيزيكالي اندحر كل نغارات اندحر زي تراليس بزيكا غنزب غدا طرينا نزرب زلنا تمرتون اف كورس كمهار خلالو ابدو سي حنت نغير تملا لدليكا زلخو تمرت معرخ اندي اقداس مخانه تاغوالن سيت وين يسرح علم تمكر خلو خم زلو اقداسي هو نوصنا اي حنت بعت بموت كفل خلخون زخون حمام كغاطمن خلخون سبيتك ابابا كتبلا يدل يعني وطيا سريحه قلملنا ابرات النابر كدلي حنصها اوف كورس كلنا وارد كوم خونا دلنا قال المين بوينت قلنا عنا زغد سنا زلو سلمتي انت مودات كندت زاكل مقرب غيرهم ليصلحو زلو انت عينت مقربين كو غبرو زلو وين سيرصعو ام زلو غزي لن እንዳወደም ዝخور زلو ولا تمودات እቶም ኣብ ስድራ ቤት ከንተ ዓነት ተሓሳስባ ኸጥሪኹም ዘሎምስ ይርዶም ዳሎ ወላ የለውን ዓነ ዘይርዳ ዘሎ ነገር ነው ተነዋልድ ክመሃር ኣለውን ዝበልካ ሓንቲ ክመሃር ወይስ ኣፍ ኮርስ ክመሃር ኣለውን ግን ብሓሶት ኣይኮነን ሕጂ ክትሕዘን እንትሕጂ የሚካነ ኮን ዓርኪ ኣብ ትዕርክነት ኩሉ ተመወዳትሲ ብኦነስ እንዳቀረቡ ወንስተን ካብ ብሓሶት ይቀርቦን ኣሎ ሕጂ سبك عب علامو ففحف حبل that's the main problem تردي عن main problem كوين زلو لو ما عند تصبح بقى حدا قبلنا لا تقعد حرد حسدك دخلت عمت ولا تزبلو ترسعوا حدا فحف عيب تردي عن ولا تمدد علامات نبره عنونو يقول كم دحر كوينو كم اب تيك توك سمعته وي زي لنجر تري وي فيلم زرعته كم هاري عقرنا يعقر سريع قلنا سو تتمرتي بمدب زلو تمرتي مستودق تقرب كلها هاي انا اكم زخول دخله انا اكم زخ مهاري انا اكم زعنا مهاري سو تو اونستي تحقنكم كان مقرب عم حبشا والد كما ما يمعت هنا ترفلا سيدي تخيل تحط قاعده مودات كقرب تنودات قرب بول مبزحتي منسي اترا غنزب مفتوح وين يسمع حجنا عم نزنبو زلنا لايك نايتعنا ناي نفسها جيم خاد حريك زخنا انت خاطر لكن اما اتي خبرت اتي نفسها تعش مقبار از كله مايند سيت يعني حنقول اسي مش ان تمن سيناتنا جن زبزح من سيناتنا قد نقدر اب ناي نابرا فتحت زل انت قبل سلكا قلت عمد 4 عمد 5 عمد سريح واكيب وجنزب كيدو نسدرو حجيزو تحريت مريو حدا كيجمر يدلي بس ما بزحت نعمل يعني سو بز حدا شو من ساعات سرحكا بارت تايم بزنس سرحكا جنزب اكيبكا تمريحها وين سترخ حجزكا نابرا جمر تدلي تردي هاني سو اذا نايتعنا ناي نفسي ناي قلم لقمو تاعتبوني وبچنقتن بقالن زحموها بزحات مناتو فاست فود الله حين عملت لعدي شو مسح 10 جزا مسح صراحه تنعمل انت تقبل فاست فود بلا سو نفسك انت تقبل لها بت فاست فود صراحه ملسك تحمل لها صباحهم تقبرها ان نفسك يعرف يلا تشنق لها سو انتي حنقول كان نفسك نوح عملت خيدك زغبو اب حصل جزء ولا زخونه شغل تاخيبكا شعو كاب حوخا زمصديو كاب غله ملسك تشنق سو تمصوار يلر معناته حنقول كان مايند سيت دلدل كون الله نفسها دلدل كون الله تعمل وقت بلا عليك مزيام تمل سايق يستاهلوا له ملن انا كنت بدي اسرح بزعبه جيم زعبات عنا زعبه قله ስለዚህ ንዝኻ ይስተባለሉ የለን እጅ ንተናዋልት ክመርጽ ሓይልካ ዘይኮንካ ግን ንጥዕና ኻን በዓልኻ ምክንያቱ ኣነ ንዛ ንሕዋተይ ንኣብነት ወላ ንሕዋተይ ፎትየን ንደይ ፎትየን እንድሕር ኮይነ ነብሰይ ብሽግር የእትዋ እንድሕር ሃልየ ክልተ ዓመት ሰሪሐ እንድራ ይሓምም ሃልየ ግን ትርጉም የብሎ ምክንያቱ ንዕጉ ውፅዖም ኣለኹ ማለት እዩ ነደይ ንኣብነት 20 ዓመት ከኣላ እንድሕር ኮይነ ኣነ ብጥዕና ይኩልለን ኣነ ብጥዕና ይኩል እንድሕር ኮይነ ነብሰይ ካናኸን ኣለኒ ሓሳብ ተረዳእትካ ተቐይርካ تردين لنا هم جن أنا أنت بلك الله مثلك of course يا ريت ميتنا جبر كان كي تشجرهم نسمع أنا عابي كنا توكر زيادة دلله مثلك of course تتناقول قلب نحن خاب أنا دلله زلنا أبوته وين نحن كم زلوا أب حدا بوتا ميتنا نسمع بنت أرجن بتماودات ننفسهم أكلهم حنيت أو مخصون حزق بام دحر أبنت نسز درابيتهم كانوا مخصون حزق بام أب لونج رانسي كم عانت حرارهم كمرحو خمس زلهم سي ولا حنت منتاليتي قربنا زي بلهم بزحات سبعتالو جنزف لزجبره ويكا تمرت سلسته ما حدا طراي تدالي لهم قال سبا امسي حدار كيقبل خلي it's not enough انا سينا عخانهم كابزنا باستراليا دويله
حاوي ندحر مصين له خينو نهم ስራሕ እስከ ረኸቦ ሊኻ ነዚ ሓወይ ወይ ከዓ ከምዚኦም ዓይነት ሰባት ኣለዉ ሓደ ኦርጋናይዝ ከግበር ኢቨንት ግበር ኢለካ ጣዕጣ ዓቢልካ እንድሕራ ወዲኻዮ ፅቡቕ ኔትወርክ ፈጢርና ኣላ ማለት እያ ንስኻ ተረዲካ ዶ ስኪል እውን ኣጥረ ኣለኹ ማለት እዩ ነገረ መገድኻ ዝተፈጥረ ነገራት ኣለካ ንስኻ ከዓ ነዚ ብምሉእ ንስኻ ኣብ ርእስኻ ቆሪፅካዮ ዘለኻ ከም ኣቦ ከም መራሒ እንድሕር ክትከውን ኮንካ ስእልካ ዕድሜኻ ስለዝኣኸለ ጥራይ ወይ ከዓ ገንዘብ ስለዝገበርካ ጥራይ ሲ ንሓዳር ቦቕ ኮንካ ኣለኻ ማለት ክትብል ኣይትኽእልኒ ኢኻ ኣንሕና ኣብ ርእስተን ፀገም ፈጢሮኖ ዘለዋ ናትና ኣወዳት እውን ሙሉኣት ኣይኮኑ ንብል ኣለኹ ኣነ ራይ ንግደተን ዚአን በዚ ክንዛረበለን ፀንሕና ብዙሕ ክንዛረቦ ዝግበአና ነገራት ኣሎ ኣባና ዘሎ ጉድለት ከዓ ነቲ ናተን ፅላለኻ እንዳወሰኸ ኣሎ ገለ እንታይ ክብላ ጀሚረ መስለካ ንስኹም ክትገብሮ ስራሕ ትገብሮ ዝግብኦኩም ስራሕ ዘይገበርኩም ኢኹም ንሕና ቦታኹም ኣቲና ንገብሮ ዘለና ዋው ሓደ ሓገዝ ክንዝሓተተ ሰብ የለና ኣብዚ ጉዳይ እዚ ኣብኡ ፅና ሓድሓን ግዜና ሓሊና ክመፂና ናብኡ እቶም ኣወዳት ግን ክዳለውዎ ዝግብኦም ነገራት ግን ማዕልያ ዘይብሉ ነገራት እዮም ዘጉድሉ ዘለዉ ኣብ ርእሲኡ ናብቲአን ኣሕዋትና ኣዋልድ እንድሕራ መፂኻ ከዓ ክብርታት ናተን ከም ኖርማል ገብሮ ንሕና ነብስና እንዲ ድላይና ክንገብራ ንኽእል ኢና ኦኬ ክትገብሪ ትኽእል ኢኺ ንዓ ክድመርፀክ ሰብ ግን ኣይክህሉን ምክንያቱ ናትና ናይ ገዛ ርእስና ጠለብ ከዓ ክህልወና እዩ ኣብ ስድራ ቤት ዘለካ ራዳዳ ከመይ ኢኺ ንሰብኣይ ከመይ ክትጥምት የስኺ ግረፎ እዚ ናይ ሶሻል ሚድያ ገለ ሕጂ ማለት እዩ ድኾነ ሰብሲ ኮፍ ኣቢሉስ መዓሲኻ ሓዳር ናይ ምግባር መደብ ዘለኪ ንትምህርቲ ከመይ ክትርእዮ ንሓደ ሰብ ኣብ ሓዳር ከመይ ክትርእዮ ኢልካ እንድሕራ ግቡእ መልሲ ዘይትበካ እንተኮይና ገዲፍካ ኢኻ ክትከይድ ወይ ከዓ ንስኻ ከዓ በቲ ናይ ተውህቦ ናይ ተፈጥሮ ናይ ማስኪሊኒቲ ተፈጥሮ ዝተዋሃበካ ነታ ጓል ከተስተምህራ ኣብ ሓደ ደረጃ ክትበፅሓ ግዴታ ኣለካ ስለዚ እቲ ጉድለት ኣብቶም ኣወዳት ገና ኣፍልጦ ኣይበረኽናን ዘለና ኢልካ ትሓስብ ዶ ወላ መን እዩ ዘሎ ሽግር ኢልካ ትሓስብ ኣወዳት ፍልጠት ናይ ሓዳር ኣይደልና ዘይኮነ ምስቲ ዘሎ ሲስተም ናይ ዝዓዲና ክነብር ዘይከኣልና ብዓብዩ ግን ናይ ፐርሓዊ ወደር ላይክ ኖ እቲ ፀገም ኣብ ወዳት ወላ 20% 30% የተቀየሩ እንተበልና ኣብዚ ሕጂ ዘለዎ ወላ እቲ ወዲ ከይዱ ሰሪሑ 12 ሰዓት ሰሪሑ እንተመፀ ኣብ ገዛኻ ሰብኣይ ይደልያ ፀገም ዘሎኮ ኣብ ገዛኻ በሊዕን ሰብኣይ ይደልያ ሶ what do you do 10 ሰዓት ሰሪሕካ ብዚ ደኺምካ ክትመፅኻ ሰበይታኻ ኣብ ገዛ በሊዓ ኣላ ሰብኣይ ክደልያ ከምኡኻ ክትባ ይትኽእላ ከም ሰብኣይ ኮንካ ሶ ንኽልቲኡ ክተማላ ኣይትኽእልና ተረዲኻን ሶ ገዛ ኮፍ ኢላ ቲክቶክ እንድሕር ውዒላ ሰበይታኻ ሰሪሕካ መፅኻ ድሓሪ ሰብኣይ እንታይ ሰብኣይ ሓሚቁኒ ሰብኣይ ሰኒፉኒ ገለላኻ ፍትሓካ ሶ ኣብ ገዛ ኮፍ ኢልካ 6 ሰዓት ሰሪሕካ ጥራይ ከዓ እቲ ፈረንሻል ገንዘብ ይኣክልኒ ስለዚ ንዓኻ ምስኣኻ ፀኒሕኻ ሶ ኣብቲ ናይ ኮምፕረንሲቭ ምግባር ኣብቲ ተሓሳስባ ብፍላይ ኣብዚ ደገ ዘለዋ እቲ ንክልቲኡ ነገር ብሓንሳእ ክትረኽቦ ኣይትኽእልና ሳክሪፋይስ ምግባር ኣሎ ንስኻ ሸልሸል ትብሎ ትኽእል ነገራት ኣሎ ሶ ኣብ ናይ ወዳት ጋ ኣፍኮርስ ኣሎ የለን ኣነ ንኩሎም ኣወዳት የለን ዘለኹ ኣብቲ ረዳድኣ ኣብቲ ናይ ሓዳር ወላ ሰትዮም እዩ ዝብሉ ዝዕሉ ኣወዳት ኣለዉ ተረዲኻኒ ላይክ ኣብ መስተ ዝሕልፍዎ ካብ ሓዳሮም ወፅኦም ደቅቶም እዮም ዘይፈልጡ ደቂ ተባዕትዮ ኣለዉ ተረዲኻኒ ብኣቨረጅ ክሪኦም ድሕር ኮይና እቶም ከምኡ ዝገብሩ ዘለዉ ደቂ ተባዕትዮ ክንደ እዮም ዘን እቲኦም ሰሪሖም ዝመፁ ዘለዉ ደቂ ተባዕትዮ ኤርትራውያን እዚኦም ለሰይ 10% ኣነ ከምኡ ኢለ ዝሓስብ 20% ኣለዎ ሰበይቶም ዘይኣልዩ ደቀም ዘይኣልዩ ምዕራዝ ዘድልዮም ኣፍኮርስ ንዖምን ምዝራብ የድልዮም እዩ ብሓፈሻ ጠገም ኮይኑ ዘሎ ግን እቲ ኮምፕረሃንሲቭ ዘይምግባር እዩ ሰብኣይካ ዝሰርሕ እንድሕር ሃልዩ ነሳኻ በዚ ክትርድኦ ኣለካ ኣብ ገዛ መፂኻ ክንትደልዮ ሰብኣይ ክኾነልካ ኣይክእልኒ ምክንያቱ በሊዕኻ ገዛ ከፍቲ ምታለካ ኩሉ ከማልኣልካ ኣይክእልኒ ኣብኡ ከዓ ክትገብራ ሕጂ ናይ ትራክ ዝውሩ ታሪክ ክበካ ኣብ በዓል ኣሜሪካስ እዮም ትራክ ዝውሩ 10 ሰዓት እዮም ዝቐዱ ሰለስተ ሰሙን እዮም ዝጠፍኡ ተና ኣዋልቲ ኣብ ገዛ ኮፍ ኢለን ኣለዋ ገዛ ኮፍ ኢለን ሰብኣይ ይደልያ ሰብኣይ ይሰርሕ ኣሎ ብድሕሪኡ ሰብኣይ ልዚኣቱ ይፈልጥን እዩ እንታይ ትገብራ ይፈልጥን እቲ ሰብኣይ ሕጂ ሽግር ይመፅእ ወላ እንተኸይድካ እታ ሰበይትስ ክንዲ ምስኡ ወላ ትኸይድ ከም ስድራና ዝገብሮ ዝገይሽ ምስ በጣሕ ፀላ እንትትኸይድ ኣብ ገዛ ኮፍ ኢላ ሽዑ ሰብኣይ ገንዘብ ምፃለያ ነበር ሰብኣይ ይረኸብኩን ፍቕሪ ይረኸብኩን ትብለካ this is problem ኣብ መብዛሕትኡ መንእሰይ ኣብዚ ሕጂ እዋን መግቢ ንባዕሉ ሕማም እዩ መብዛሕትና መግቢ ፋስት ፉድ ንብሎ ዘለና እትዮም ሰቡት ደቆም ዘሪኡ ካልእ ነገር ኣብ ደቂ ኣንስትዮ የጎደሎ ኣለና ከም ኤርትራ መንእስያት ብኣቨረጅ ኣነ ክሪኦ ከለኹ ግን I don't think ከምዚ ብዙሓት ኮይኖም ይስምዑኒ ንስኻ ካብ ብናትካ ንዖም ትብሎም ድሕር ሃሊካ ከዓ ኣብዚኣ ዝጠቐስካዮ ሕጂ ሓንቲ ሓሳብካ ካፍለካ ሚት ግበራ ንኹም ዓርከይ ሶ ኔክስት ታይም ኣይከሸግረካ ነይልሓን ሰይጣን ብቐሊሉ መገዲ ይዳእትወካ ብፍላይ ኣብ ሓዳር ቀሊል ነገር ከም ዘትብሎ ፀንሕካ ኣብ በዓል ካናዳ ኣብ በዓል ኣሜሪካ መብዛሕቶም ከሪኩን ብዙሓት ሰባት ኣብ ካምፕ ዝሰርሑ ሰባት ኣለዉ ኣብ ትራኪንግ ቢዝነስ ዝሰርሑ ሰባት ኣለዉ ሕጂ ድሕር ሪኢኻዮም ገሊኦም ሰባት ሰብ ሓዳር ከለዋሲ ናተን ናይ ደቀን ጥራይ ኣብ ስቶሪ ወይ ናብ ገለ የእትውዎ ገሊአን ከዓ ሰብ ሓዳር ከለዋ ናይ ቤነን ፎቶ ጥራይ የእትዋ ስለምንታይ እናተን ስእሊ ዘእትዋ ኣይፈለጥኒ ወላ መሰለን ይኹን ንመን መልእኽቲ ትሰዳሉ ዘሎ ኣይፈለጥኒ ማለት
بعد حدا نحرا خينا سنسبع ديت صدر كوا حليفاس نمنا تصدر لو بيت سو تصدر لنا ديت صدر لنا بيت سو نحرا انا يبين اسئله سديده اب ستوري وين كاب فيسبوك رجال نحراتها ناتنا كم بحريات بملك نوانا ون سبات ون سلازخنا مسا انجيج كجبر دخلنا بايتا يفطر اللي زلنا ترديكم نحرا بعد حدا خوينا مس مع البيت خوينا مس دقه خوينا قال شير تقرات لي نوا انجيج دغبر مخنيت يبلي سلازي ولا حسبون سخا جرات اريلكا دفاع خنا ستخا نبرخا ختم عراريلكا قال سدرا بيتكا سيكير كتغبريلكا غوي خا دغله خنسخا نتا والكا بسنكتي غديفو دخيدو لسباي سي ابصموا بمتوا طري نساخم مغوار طري انا سيطان كسحتا خمس خل دير دن سبات بزحات ينزلوا يردا كالو تبلو دلو خنا سلازي حنتي بعد حدار فيناسي دار انا بينا سل خزرق جميره اقالبون يبزحات سبات تسحبنا يقدري بنصارو خا بعد حدار فينا سدرا بيتا خوينا تزرغحاتنا اي دونت هاف اني انترست تردي كان ولا توم كالوسي زخونه نغرات كغور سايكتاو اني مالتي ስለዚህ ካብ ከምዚ ዓይነት ሰይጣናዊ ነገራቱን ክቆጠባ ከም ዘሎ እንዴና ከም ደገ ነገር መገዲ ከዘኻኽረካ ደለ እቲ ዝዓበየ ነገር ግን ቅድሚ ተሓዳር ክግበር ዘሎ ዲል ኣነ ንሕርዳ ኣነ ናብራና ከም ሓይሽ ኢለ ናይ ትራኪንግ ቢዝነስ እንድሕር ኣለኑ ኮይኑ ኣብ ካምፕ እንድሕር ኣኺር ኣሎ ኮይነ በቃ በዓል ቤተይ ርሂፁ መፅእ ኣሎ ድፋጩ ሰተሎ ኣነ ከዓ ኣብዚ ገዛይ ክገብሮ ዝግበአኒ ኢንቨስትመንት ከዓ ኣሎ ንዑ ሴኪር ክገብረ ክኽእል ኣለኒ ሓዳሪ ከዓ ክኽእል ኣለኒ ደቀይ ብስነ ስርዓት ክዕቢ ክኽእል ኣለኒ ነቦኦም ከዓ ተሃንጢኦም ፅበዮ ከም ዘለዎ ከዓ ከሪኦም ክኽእል ኣለኒ ኢላ ናታ ስራሕ እዩ ዝኾን ዘሎ ማለት እዚ ዘካትዕ ነገር ኣይኮነን እታ ኣቦ ክመፅእ ከሎ ከዓ ካብ ስርሑ ክመፅእ ከሎ ከዓ ብሂጉ መፅእ ከም ዘሎ ስርኢኻ ማለት እዩ ነገረ መገድካ ጠቐስ ኣቢልካ ፀናሕካ ኣብዛ ጉዳይ እቲኦም ውሕዳት ፐርሰንት ክንገልፆ ፀንሕና ውጭ ብዙሓት ኣይኮኑን ሓዳሮም ዘይኣድዩ ኣንስቶም ዘባሳጩ ደቆም ገዲፎም ዝኸዱ ማዕረ ክንደይ ንዑቓት ምዃኖም ዘይፈልጡ ሰባት ኣለዉ ንሕና ብጣዕሚ ኢና ንዕቖም ብቐዳይ ይገልፆ ነር ብጣዕሚ ኢና ንዕቖም ንሕና ኣብ መዘናግዒ ቦታ ረኸቦም ኣብ ሓዘን ረኸቦም ኣብ ዝኾነ ማሕበራዊ ሂወት ረኸቦም ክትሪኦ ከለካ ጥራይስ ብውሽጣኻ ትዛረቦ ነገር ኣለካ ስለዚ ኣይነኽብሮም ኢና ነዞም ሰባት እዚኦም ክርድኦም ዘለዎም ንግሮም መገዶ ማለት እዩ ክርኢና ከለዎሲ ከምደይ ነኽብሮም ክርድኦም ክኽእል ኣለዎ ምክንያቱ እቲ መሰረታዊ ዝኾነ ናይ ሕብረተሰብና ነገር እዮም ደባላሽዎ ዘለዉ ደቂ ኣንስትዮ ይኹና ቆልዑ ስየ ናይ ሓደ ሕብረተሰብ ምዃኑ ኣነ ንስኻና ፀቢቕና ንፈልጦ ነገር እዩ ጥራይ ሰባት ሽፍት እናገበሮ ክመፁ ዝደልዩ ነገር እንታይ ኖ እዚኦም ናይ ደቂ ኣንስትዮ ፀልዮም ናይ ገለ ነው ርና ፈጣሪ ንዓይነት ኣጓል ኣንስተይትን ፈጢርና ኣሎ ስለዚ ብሓንሳብ ክንነብር ከም ዘለና ንፈልጥ ኢና ሓደ ወዲ መፂና ሓንቲ ጓል ተቐተላ ደቁ ተጥፍአ ገለ ተገበረ ንሕና ንሕጎስ መስሎም ሰባት ኣሎ ወይ ከዓ ከምዚ ዘይስምዐና ነገር ዶ መስሎም ኣሎ ብጣዕሚ ኢና ንዕቆም ካብኡ ሓሊፍና ክንገብሮ ንኽእል ነገር የለና ናብ ሕጊ ካ ትገድፎ ንሕራኹም ዓይነት ሽግራት ወዲቑ ኮይኑ መሰረታዊ ነገር ግን እቶም ሰባት እቶም ኣወዳት ማዕረ ክንደይ ሓላፍነት ከም ዘለዎም በዓልቲ ቤትካ ትፅላእኻ ንዓኻ ኣብ ሽግር ትእትውካ ኩሉ ግዜ ንስኻ ዝገበርካ ጌርካ ነቲ ፋሚሊ ፕሮቴክት ናይ ምግባር ግዴታ ከም ዘለካ ክትርዳእ ትክእል ኣለካ ዋና ነገር ግን እቲ ስኻ ትርህፆ ዘለካ ኣብ ደገ ውዒላ ኣነ ነሆም ኣብ ስራሕ ውዒልካ ቢዝነስ ናትካ ብካልኦት ሰባት ከይትካ ስኻ ገንዘብ ከተጥርየሉ ትኽእል ገለ ድፋጭኻ ትሰቲ ከም ዘለካ ንድሕራ ደይ ትርድአልካ ኣላ ኮይና በዓልቲ ቤትካ ግን ንምንታይ ካ ትርጥ ዘለካ ና ስኻ ንበይና ካ ሙሉ መዓልቲ ጌም ክትፃወቱ ዒልካ ገለ ነገር ስራሕ ኣቢልካ ዳ ክትመለስ ትኽእል እንዲኻ ንበይናኻ ናብራዳ እንታይ ትርጉም ኣለዎ ተረዲካ ዶ ስለዚ ኣብዚታት ቁርብ ኮምፕሮማይዝ ናይ ምግባር ግዴታ ኣሎ ኣብ መንጎ እንትወድን ትጓልን ብፍላይ ከዓ ኣብቲ ደቂ ኣንስትዮ ከዓ እቶም ኣወዳት ዘሕልፍዎ ዘለው ስቅያት ኣብቲ ደገ ናይ ዓለም ስራሕ ከዓ ቀሊል ነገር ኣይኮነን ምክንያቱ ንሕና ነዚ ዓለም ብራንድ ገብሮ ዘሎ እቶም ኣወዳትን ኣብ ኮንስትራክሽን ይኹን ኣብ ሚሊታሪ ይኹን ፋየር ፋይተርስ ይኹን ኦይል ሪግስ ይኹን ናይ ነዳዲ ምውፃእ ይኹን ኩሎም ኣብኡ እዮም ዘለዉ ስለምንታይ እዮም ዝገብሮ ዘሎም እቶም ኣወዳት ንኹም ኮንፈርት ከምዘይኮነ ንፈልጥ ኢና ኢትስ ማስት ግን ግዴታ ክግበር ዘለዎ ነገር ተደቂ ኣንስትዮና ወዲ መፃ ይንብልና ንሕና ክመፃ ተደሊ ምፃ ይከይ ክገብሮ ድሕራ ዝኾን ብቕዓት ድሕራ ኣለዎን ዓቕሚ ድሕራ ኣለዎን ኮይኑ ግን ሞት ንዓኻሲ ናብ ሓደጋ ዘእትወካ ነገር ትገብሮ ዘለካ ነገር እንታይ ኣነ ንድሕር ደኣ ከም ጓል ኣንስተይቲ ኮይነ ማለት ወይ ከዓ ሓንቲ ጓል ኣንስተይቲ ካልእ ኣብ ገዛኣ ኮይና ኣብ ሓደ ፓላሶ ኮይና ወይ ከዓ ኣብ መኪና ኮይና እንድሕር ነወዳት ተዋርዳ ኣላ ኮይና ኣወዳት ኣብ ዝሰርሑላ ፓላሶ ኮይና ተዋርደካ ኣወዳት ኣብ ዝሰርሑላ መኪና ኮይና ተዋርደካ ተረዲካሉ እቲ ሞስት ኤሴንሻል ዝኾነ ነገራት መን ከም ዝሰርሖ ዘይርድኦም ሰባት ኣለዉ ግን ንሕና ኣማራፂ ስለ ዘይብልና ዘለና ኣይኮናን ከም ንገብሮ ኣማራፂ ከም ዘይብልና ንፈልጥና ካልእ ሰብ መፅኡ ክገብሮ ከም ዘይክእል ንፈልጥ ኢና ፀቢቕና ሕጂ ነዚ እንዳተረድኡ ድመፁ ንሕርኣ ኮይኖም ሓደ ሕብረተሰብ እንዳደለለ ድመፅእ ኣዴታትና እኮ ብሂወት ኣለዋ ክሳብ ሕጂ ዓባየ ንዓኻ ገለ ስሪአና ድና ኣብ ቲቪ መፅእ ንዛረባ ኣለዋ እሰን ብሂወት ስለ ዘለዋ ከማን ምስክር ኮይነናናስ ነቲ ናትና ኮንሰርቫቲቭ ድኾነ ኣተሓሳስባ ከማን ኣብ ባይታ ክንገብሮ ከም ዘለናስ የርአና ኣለዋ ትፅቡቕ ነገር ማለት እዩ ጠፊኦም ነሮም ተዝኾኑ ኣብ ውከት ማእተና ኣነ ንስኻን ሕጂ ንዓይ ንዓኻን ምስክር ክኾነና ድኽእል ሰብ እንታይ ማሃለዎን መብዛሕትኦም ግን እንታይ ገብሩ በዚኣ ክውዳልከ ኣዴታትናስ በቦታትንስ ይጭቆና ነይረን ካበይ ማምፅኦም እዚ ሓሳብ ኣይፈልጥና ኢና ካበያ መፅያ ዛ ሓሳብ እዚ ኣይፈልጥና ኢና ተተጨቂነን ይንገራና ኣዴታትና ዝዛረባ ኣለዋ ከምድላ ኢና ኣብዚኣ ድሕራ ዝተጨቆና ዓድላትኩም ኮይና ኣምፅልና ኣብዚ እንታይ እዮም ገይሮም ብኸመይ እቲ ሓሳብ መፅያ ኣይፈልጥና ኢና ኣብ ዓድና ኣብ ኤርትራ ኣብ ሕጊ ናይ ዳባ ናይ ኤርትራ እንድሕር ዳ ተረዲኦም ኮይኖም ቅድም 300 400 ዓመታት ኮፍ ኢለን መሰቦታታት ትሕቲ ገረብ ኮይነን እየን ዝዛተያ ነይረን
ስለዚ ንሕና ኣባና በፂሕ ዝልወጠሉ ምክንያት የለን ንዑ ኢና ክንቅፅሎ እንደዘለና ንሕና ናኹም እንታይ ትመስለካ ኣብዛ ሓሳብ እዚኣ ናብቲያ ሰብኡት ዝበልካ ክነክመልሰካ ሞ ቀዳም ዘልዓልከያ ናይ ሎሚ ሰብኡት ሰብ ሓዳር ወላ ናብቲ ቤተክርስትያን ክኸዱ ከለዉ ተገዲዶም እዮም ዝኸዱ ተረዲኻኒ ሰበይቶም ስለ ዝበለቶም ወላ ኣብቲ ቤተክርስትያን ተሪእኻ ኣብቲ ኣፍ ደገ ኮንሸል እዮም ደብዝቡ ከም ተቐባል ጋሻ ወላ ኣብቲ ቤተክርስትያን ኣብ ስእሊ ዝበልካ እውን ኣይሕወስንም ሕጂ እቲ ዶሚመንት ናይ ደቂ ኣንስትዮ ዝበሃል ኣብ ሰብኣይ ተዓብሊል እዩ ኣብ ኩሉ ኣብ ቤተክርስትያን ተዓብሊል እዩ ኣብ ገዛ ተዓብሊል እዩ ወላ ቆልዓ ኮፍ ኢሉ ከሎ ቆልዓ በዚ እታ ሰበይቲ ግረፍታቶ ሎሚ ቆልዓ ክንነብኡ ሰምዕ ነዱ ይሰምዕ ዝያዳ ሰብኣይ ኣብ ኮይኑ ኣታጥፍኾ ንኻ ቴሌቭዥን እንዳበለ ቆልዓ ምስዱ ቴሌቭዥን ሰምዖ ሰበልና ትገዛ ሕጂ እቲ ናይ ሰብኣይ ዶሚመንት ብሎ ዘለካ ኣብ ገዛ የለ ኣብ ደገ የለ ኣብ ወርሓንቲ የለ ሎሚ ሰብኣይ ኣበይ ስማዕ ንሕልልከያ ከምዚ ከማና ኣብ ደገ ዝዕሎ ሰብ ተሰሚዑ ይስማዕ ሕጂ እቲ ናይ ሰብእነት ዝብሎ ዘለና ሚትን ድዩ ወላ ብጀም ኤሌክትሮን ትሪኦምካ ሕጂ ከምዚ መርዓ ዝበልካ እዚ እታ ሰብና ፀጎል ኣብቲ ናቱ ውራይ ፅግዒ ኢሉ በዛ ኢዱ ሕጂ ደው ኢሉ ከምዚኣ ትሪኦ ናቱ ውራይ እኮ ናቱ ዳስ እኮ ብጣዕሚ ዝገርመካ ሕጂ ካብ ከምዚ ፀገም እቲ ሰብእነት ሎሚ ሰብኣይ ተዳሂድ እዩ ወዱ ክዛረቦ ትሪኦ ወዲ 5 ዓመት ነቡ ክድብሎ ትሪኦ ሕጂ ብስደት ክኸውን ይኽእል ብካልእ ግን ወላ እቲ ሰብእነት ዝበሃል ብፍላይ ኣብ ናትና ወለዶ ከመይ ክኸውን እዩ ዝገርመካ ከምዚኦም ትርሉ ሒዞም ድሕሪ ሰበይቶም ዝጎዩ ከምኡ ኢና ክንከውን ከምኡ ክኸውን ዳስ ወ ሄድን ተረዲኻኒ ናብኡ ገፃ ኣነ ሕጂ ኣብዚ ናተይ ቢዝነስ መብዛሕትኡ ግዜ ምስ ሰብኣይ ይዛረብ እኒአ ምክንያቱ ምስታ ሰበይቲ እየ ዝዛረብ ኣይነው እቲ ሰብኣይ ሓንቲ ከምዘይብሉ ጥራይ ኮፍ ኢሉ ጥራይ ዝሰምዕ እምበር ምስታ ሰበይትካ ትዘራረብ ዲ ክገብር እንተዘሊኻ እዚኣ ፀገም ክኾነና ዳስ ዋይ እቲ ማስክላኒቲ ክመፅእ ኣሎ ሰብኣይ ክኾኑ ኣሎ ክዛረባ ነው ዝበለ ምክንያቱ እቲ ሕብረት ኣብቲ ገዛ እቲ ሰብኣይ ስማዕ እንተዘይሃሊ እዩ እቲ ዝዓቢ ዘሎ ቆልዓ ወርሓንቲ ኣላይ ክኸውን ኣይክእልኒ ወላ ንሕብረተሰብ ክጠቅም ዝኸውን መንእሰይ ኣይኮነን ዝኸውን ዓንተ ወይ ጠቀስኛ ነርና ኣብቲ ናይ ቆልዓ ተዓብያ ሰብኣይ ከመይ ክኾን ኣለዎ እዚኣ ፀገም ኮይናትና ኣላ እዚኣ ነፈና ዓርኪ ከተባእሰና እንዳኣ ግን እዚኣ ናይ ትካላት ገለካ ብቀዳማይ ተልዒላ ነራ ደቂ ኣንስትዮ መብዛሕትአን መን እዩ ናይ ስራሕ ናይ ትካላት ኩሉ ዝሰርሑ ዘሎ ኣውዳት ንሕና ብግዴታ ስለ ዝኾና እዩ ግዴታ ናይ ፕሮቫይድ ፐርፌክት ትገብር ከም ወዲ ተባዕታይ ግዴታ እዚ ማስት ስኖት ላይክ ቾይስ ኣይኮነ ግዴታ እዩ በቃ ከም ንገብር ዘለና ሕጂ ኣብነት ክበካ ኣብ ክልተ ሰብ ሓዳር ብፍላይ እዞም መንስያት ኣብ ሰምዑ ዘለኹም እዚኣ ሓዝዎ ኣብ ደገ እንድሕር መፂኻ ንሓንቲ ጓል እንድሕር ተመርዒኻያ ምስ ተፋታሕካ ንስኻ ንደቅኻ ቻይልድ ሳፖርት ክትከፍሎም ግዴታኻ ቻይልድ ሳፖርት ክትከፍል ገንዘብ ካብ ስራሕካ ትከፍል ካልኣይ ንዓ ኣሎሞኒ ዝበሃል ኣሎ ንሳ ሳብ ስረሳሕ ትረክብ ሳዕ ዘይትረክብ ክትከፍላ ግዴታኻ እዩ ከም ሰብኣይ ሓላፍነትካ እዩ ተፋቲሓ ከላ ዝበካ ዞ ተፋቲሓላ ምስኻ ግን እስቲል ንዓ ኣሎሞኒ ክትከፍላ ኣለካ ናይ ቻይልድ ሳፖርት ክትከፍላ ኣለካ ንሳ ግን እታ ጓል ኣንስተይቲ ግን ምሳኻ ስጋው ርክብ ክትገብር ፍቅሪ ክትበካ ግን መንግስቲ ኣይግድዳን ንዓኻ መንግስቲ ይግደካ እዩ ማለት ኣብ ሓታት መፅእ ከላት ሰብኣይ እንታይ ዝገብር ፕሮቴክት ይገብር ፕሮቫይድ ይገብር እዚአን ክልቲአን ኣብቲ ሓዳር ዝገብረን እዩ ተረዲኻኒ ገንዘብ ንደቁ ሰሪሑ የምፅእ ምስ ተፋትሐ ወላ ግን እዚ ሓላፍነት እዚ እስቲል በቲ ሕጊ በቲ መንግስቲ ይግደድ እዩ ከምኡ ክገብር ክሳብ ትመወት ይግደካ እዩ እታ ሰበይቲ ኣይሰርሕን እንድሕር ኢላ ኮፍ ኣቢልካ ክትቅልባ ይግደካ እዩ ንዓኣ ግን ኣይግድዳን መፅያ ምሳኻ ክትሓድር መፅያ ፍርቂ ትበቃ ትፍልሊ ይርዳእካ ነበር ናርከ There's two different. أنا بحضر كأتخلو protect provide قبل إلى إذا أتوزلوا مستفاتح كولاجن من قصتي جدا يفهمه قبل التاجوال جن أبتحضر تكون كلها سجار كبت بنزجبا فرقت بنزجبا مستفاتحنا نعايز من قصتنا عايز جدايل نعايزنا جدا نيو so أبس أجمع تفتر أبت حجي نايلومي من اسم من حضر قبل رون تلكاني مستعجل زي كون حضر قبل زلوا مس من قصتنا حضر قبل زلوا حجي مست سيستمنا كون حضر قبل زلنا لومي مس قال حضر قبل سب كده أنا كمر عندي حركوي نفس عادي مستعجل كون حضر قبل مست سيستم ما عادي حضر قبل زلوا ولا عندك تفاتيحنا تقول لكون حنت قبلنا السيستم يو حضر قبل زلوا التناولت كا مساء يكون حضر قبل زلوا مست government system حضر قبل زلوا تدي هني حجي أكلت أنا من أتيلو من قست أتيلو government أتيلو مالتي تحضر نخل وشجر تكون زلوا تمن قست من جزء لوي ولا أنا كلام تري هاي سب حضر قبل زنبرة بس ما حضر قبل نير مستوى تمرعها مصاب مسحبة السب مصدر آخر حضر قبل الدهاني مخنيات اللي حتى بايش كنا بيتخيل أو بعد خيل أبغى خام معدن تاي قبله أنا بدأت خيل أو بعد خيل معدن ملسان أبغى ترى الدهاني التحبة السب كام معدن يمسح التحيمانوتي حجي إذا كله تأجيدو ككندو من متي government متي له تمنجست متي ترى الدهاني التمنجست خا نود تبعتها أنت تجبري زود قنبر فيرز جبراكون نتاعوان سيت support جير نتود زقتل الدهان أبدأ جزء حجم مبزحة جزء عمريو
ተመርዕዮም ኣምፂኦም ኣብ ገዝኦም የትዮም ካብ ገዝእዎ ገዛ መንግስቲ ኣውፂኡ እንታ ሰበይቲ ገዛ ኮፍ ኣቢሉ ሰብኣይ ኣብ ደገ ሰሪሑ እንታ ሰበይቲ ክቕልባ ይግድዶ ታስ ኖፌር ታስ ኖፌር ሕጂ እዚ ከዓ ከምዚ ምቕታል ዝብፅሕ ዘሎ ኣብዚ ኣሜሪካ ሕጂ ምሽዱሽተ ደቂ ሰብኣይ ቀቲለዋ ፃዕዳ እያ ግን ሰበይቲ ሓበሻ ዝቐተላ ምክንያት ከም ዝብለካ ዘሎ ኣሎሞኒ ዝበሃል ኣሎ ከፍላ ዝግድኦ ዝግባእ ሰብኣይ ሳፖርት ይኸፍል ኣሎሞኒ ይገብር እሳ ክንታ ትገብር ብድሕራ ዳ ተእቱ ሰብኣይ ተእቱ ድሕራ እሱ ኸይድሎ ሰብኣይ ተእቱ ይመፅእ ኣብ ማኪና ንሱ ዝቕልባ ዘሎ ብገንዘብያ ትነብር ዘላ ቆልዓ ሒዛላ ሰብኣይ ካ ተእቱ ከም ህፃዋለይ ከዓለን ምሽዱሽተ ደቂ ቀቲለዋ ኣብ ሓበሻና ከዚ ዝረአ ዘሎ ከምዚ ኸ እንዳገረደ ክመፅእ እዩ ዝገና ቢሎ ከም ምስቲ መንግስቲ ምስቲ ሕጊ ንባስ እንተህሊና እዚ እንዳኸፈ ክመፅእ እዩ እዚኣ ናይ ሓንቲ መወዳእታ ከም እንዳልከኻ ዋላ ኣብዚ ሕጂ ዘሎ መንእሰይ ተምርዒ ዘሎ ኣለዉ ንዓይ ዝረኽቡኒ ብለካ ምስ ሰበይተይ ዓመት ገይረ ምስ ስጋ ርክብ ከዚ የገብር ብለካ ተምርዒ ሰብ ሓዳር ከሎ ዋይ እንታይ ከምኳ ከም ጌራትካ በቃ ኮሪ ዓመት ብሉ ስጋ ርክብ ምሃር ከሪኣተ ሕጂ ተን ደቂ ኣንስትዮ ከዓ ነዚ መካኒዝም ስጋ ርክብ ኣብ ሓዳር ዘለዎ መካኒዝም ተጠቂመን ንቴማ ወዳት ወጨንቆም ኣለዋ ዳካሎ ስጋ ርክብ ኣብ ሓዳርሲ ምሻሉ ንዓና ስጋ ርክብ ንሆኑ ክትብላ ይግባኣን እዩ ሰበይቲ ገለ ከምኡ ባህል ኣለና እንታይ ክትገብር ኣለዋ ሚት መግበሪ ሓሳብ ተሕቶ ሓተካ ነው እንድሕር ደኣ ወይ ትዛዓበየ ጉዳይ እውን ስለዝኾነ ዝንኸው ትዛዓበየ ጉዳይ እቲ ጓል ኣንስተይቲ ነቲ ወዲ ተባዕታይ እንድሕር ደኣ ብስጋዊ ርክብ ንሕራ ትሕዞ ጀሚራ ሙኻ ዓመት ከዓ ትብሎ ኣለካ ላይፍ ታይም ተረዲካ እንታይ ክገብር ኣሎ ትወዲ What's his final decision? Well, نحن قال كتكون إيه بلان بهاي ما كتكون إيه بلان ودي في الفيل سجارك كتكون إيه بلان بحق أنا بوقني نابات نفس حس كات كده لك أنا عم رجوم لي بجام جاسميت أنا بتغسل كده كده تسأل في عليك أوي ما تقط توزع لك ترى أنت ما تجي فتحت تفتح بات نفسك زبالون ديو بات نفسك زارو ولا قفلت على انا كمورثودوكس نفتح عين تابع يعني راح بهم تراين عين تابع بات نفسي اثنين ازلنا تبات نفسك كاسي تصلي لي بات نفسي سبيتي حيماتني تصلي لي بقول حج انت ديو كردا انا زلو قال حنتي سيجارو كب فقرني تكون دحر كوينا اب حنتي مسخه سلاس عم كاغليتون سيجارو كتقبل فلا انت تقبل لك انت لك زناي مشروع من يصيف وانيرو قدمي 24 ساعات زلو مستوقات زغبرك اقداسي سو نابن تصيف كان انت حالك هي از كله اقداسي قدمي 24 ساعات زلو ناب سيجارو كتقرب منات ايموشنلي اوبن تكونالا تردحني سو 24 ساعات كسرح لك مستوقات حد سيجارو كتقبل مسبيت خاد لك غلف مسبيتها حجي مصيخا نغو حقسكات كده لك قلمله دحاري مصبحيت سيجارو كتقبل مسا تردحني otherwise كوريان تزنيحه نفس ابي والو دخي ملو خدقسيا حجي أبقدم جنو كومي نبر تايمات ولا خوريا خلا قلبنا تحدى لي خاص جاركم يريو حجزي قديتها دي قديتها يكونن أنا قد فركان عقام هنا تبغى بزي فصل يبزي جن كلام جن سويت جن بتبني مثل جاركم was a big problem of حجي نعطي مفتاحي most of the time بعد نفسه وسدا أتسأليا ويك نقولهم ما يقتش بعد صح مستك سهلا سبارة برتقون بيتها مسرع قدم دقم ممصومسي نسوم يوسف حدار كينهم زلو نسوم يوسف تفايرهم زلو نسوم ما حد يغد فخم زلوهم تزاراريبهم مصيم زلو حكي سلازي اذا اندحر دا خوينه تخونتات سلامنتاي مبزحتهم سبات اندحرار يا خاسي انا نودي لي زنبر قال يبلخا بخلتي وغاني زبلكا زلو خابونا دن مالتي اندحر دا ولا خصالو خلو تاريخا ابو بزي قال بزي تو ما عد بزي تو قلعها امونغو خوينه عبد الله حجي سلامتاي خانه زوم سوات زيوبس دحار غديفو خانه زخودس مره اقلبو تغبرلهم دل خانه زوم سوات زيوم سلامتاي ام كلتيو باب حدارم كتكور ريكول زلو دحار كعبيهم كولج كاتويم دحار يونيفرسيتي خابيم حدارم كغورن غديفو ما خوري هاندبت ግን ስኻ ሰባይን ሰበይት ምስተጣማመትካ ግን ማዓት ጋር ገዲፍካ ስለ ዝጸናሕካ እንታይ ኣወሪድና ትብሊኻ ሃንደበት ማለት እዩ ኣቀዲምካ ተሓስበሉ ዝግበአካ ነገር ሓደ ካብትና ትፍትሕ እውን ገለ ዘተኮረና ዘሎ ነገር ማለት እዩ ንሱ ምክንያቱ ብዛዕባ ኻስ ምስልቻው ክመፅእ ቅድሚኡ ግን ገዛኻ እቱ ምስ በልካ ኮርስ ደቅኻ ተሃንጥዮም መፅኦም ባባ ገለ ዳወሎ ክመፁኻ ክሉ ኾንዮም እንዳውየኻ ግን ምሳኻ ምስ ሰበይትኻ ግዜኻ ክትሕልፎ ዝግበአካ ነገራት ግን ቦትኦ ትፈልየሉ ትክእል ኣለካ ማለት እዩ ቶም ቆልዑስ ክሳብ ክንድኡ ነታ ጓል እውን ስኻ ጠፊእኻ ኣለካ ንዶልና ከምቲ ዓንተ ይገልፆ ዝነበርና ሲ ናብ በረኻታት ጠፊእኻ ኣለኻ እንደገና ኣብቲ ገዛኻ ምስ መፅኻ ቆልዑኻ ኣልባኻ ስሕቡኻ ስኻ ስለ ዝወረደትካ ጥራይ ካልአይት ሰብ ትኾን ኣለ ማለት ኣይኮነ ወይ ከዓ በንፃሩኻ ኣኹም ማለት እዩ ንሳ ወይ ኣብ ክልቲኦም ምስራሕ ክውዕሉ ስለ ዝኽእሉ ማለት እዩ ስለዚ እቶም ኣቦና ደን ኣብ ደቆም ጥራይ ዘይኮነ ኣብ ነንሕዶም ክልቲኦም እውን ማእልያ ዘይብሉ ግዜ ክፈጥሩ ክኽእሉ ኣለዎም ማለት እዩ ሓደ ካብቲ ዓብ ፀገም ኮይኑ ዝረኣየኒ ንሱ እዩ
ካልእ ገሊኦም ኣወዳት ቅድምና ሓዳሮም ንነብሶም ዝገብሩ ብዙሓት ሰባት ኣለዎም ስለ እንተለይ ተጋጊ ኣነ ንሕና መወዳእታ ኢና ንስራሕ ብሓዳርና መወዳእታ ምክንያቱ ንሕና ንስድራ ቤትና ፕሮቫይድ ክንገብር ገለ ክንገብር ድፋጫና ንሰቲ ዝደለኾ ነገር ክገዝእ ዝደለኣነ በዓልቲ ቤትካ ድያ ወይ ደቅኻ ምዝረኽቦ ጥራይካ ከምኡ ትገብር ዘለካ ሓንቲ ካብቲ ተዝደምም ነገር እንታይ ኣላ ንኹም ድሕር ሪኢኻ ሃፒ ዋይፍ ሃፒ ላይፍ ዝበሃል ነገር ኣሎ መን ይምፅኦ ነዚ ሓሳብ እዚኣ ኣነ ክፈልጦ የደልን ተረኺብኒ ኣኺለዎ ጥራይካ ክትብል ትኽእል እሳት ሓጒሳ ስኻ ተደይት ሓጒስካ ከንታ ክትገብር ኢኻ ማለት እዩ ሰላም ተደይ ረኺብካ ከንታ ክትገብር ኢኻ ንስኻ ስለዚ መብዛሕትኦም ነዚ ንገልፆ ዘለና ነጥብታት ቅድሚ ኣብ ሓዳር ምእታውካ ቅድሚ ኣብ ውላድ ምእታውካ ክትዘራርበሉ ዝግባእካ ነጥብታት እዩ ናትካ ሓጎስ እንታይ እዩ ናተይ ሓጎስ ከንታይ ማለት እስኻ ክትሕጎስ ደሊ ትኾን ናተይ ሰላም ከንታይ ናተይ ቅሳነ ድህበኒ ነገር ከንታይ ድሓር ቆልዑም ሰምፀናኸ ብኸመይ ዓይና ክንሪኦ ኣፍኮርስ ኩሉ በቲ ዘለካይ መገዲ ዘይክኸደልካ ክእል ኾን ሓርጎፅቆፅ ክህሉ ክእል ኾን ግን ካብ መጀመርታ ፕላን ሓንፂፅ ካብ ምኻድን ዘይምኻድን ሽግር ይፍጠር ከም ዘሎ ብቲ ሕብረተሰብና ንሪኦ ኣለና ኣፍልጦ የብሉን ከይትብል ኣብ ቤተክርስትያን ንውዕል ኣሎ ሕብረተሰብና ምስ ማዕልያ ዘይብሎም ኣብ ማሕበራዊ ሂወት ዝነብሩ ሰባት ኢኻ ትነብር ዘለካ ስለዚ እቲ ፀገማት ኣብዚ ዘሎ ስለምንታይ እዮም ከወሃዶ ዘይክእሉ ዘሎ መንእስያት ናትና እዩ ዝገርመን ዘሎ ንዓይ ስለዚ እንታይ ሓሳብ ኣለካ ከምዝሳ ዘሎ ንዓይ ስለዚ እንታይ ሓሳብ ኣለካ ከምዝሳ በቲያ መጀመርታ ዝበልካ ክጅምር ቤተክርስትያን ውዕሎ ዝበልካ ቤተክርስትያን ሒዘኖ ዘሎ ኣንስትን ግን ነበር ዓልኪ እዚኣ ወደሪ ላይክ ኖ ናይ ሎሚ ሒዘኖ ዘሎ ቤተክርስትያን ኣንስትን unfortunately أنستين مرحتي أنستين نجزمه but let's say كم مجمرة نجمر كابتي سدراسي نمنتايم قلعة قديمة مسوي عوسة وعن سبيتين مع 7 قديم كاس 7 تسرر عن تاريخها يسوع كريستوس 7 قلعة أسرار أب سدرها 7 مسترخب يوم قلعة فتر حجي أمنا إترا really هيستن تاريخها يو زيهم كلهم كاب أنا إسرائيل مسكدو زيهم سبوتنا كلام سبوت دك أنا مستأخلا بك بحفشة سب سدت مجمرة التين أب إترا زلوا أنستي دك أنا آخر لا مسبلة قدامي تزجبر عن 7 كاب جزاو ثانية جذب ولا بدي جزء حجي جناوال سبوت ولا كم زخمنا في عودات بك لم تعي عودات فمست بك أبدي جزء عودات بزعبا بوم زلوا إترا ده حاتمي بزعبا دوم ده حاتمي ولا ندوم يمزم تونا بأوروبا which is a big problem حجي أبي ترازل له من 7 دقوا يعبيو دقوا قريفا مخيرم كان أكاسب سبيتو قريفا تخير حجي حسب مت إنه أوروبا قريب السودان قريب أوروبا تي ناي 7 كا قرب عندنا مزدفئة أنت هاي قبل كل شيء شوي 7 5 عام قال أنت بتسيحو كم زي قلت أنت ما يبلي like easy life نندل إحنا لما ينو 5 قال أنت بتسيح 7 كتير يخلق كم زي chill هي وات يجدلي like سلام زخوته مسوي حد مسوي تغيره سلام كنا بيجدلي التنارسنا لهم زين كلنا سدات ما تنزلوا 7 قريفنا بدك زلوا أوروبا دارجا زبز حنتي دك أنزل خلان حجي زياد أجمع نوبن عركة الدار كذا زياد this is a big problem مخنياتو حدار دك أخسر أكلهم كان كتكرر زوج باكا حدار مش 7 جميل كان مسيق تدوز باكا تدي هن نمبر 1 أجمع بنهارنا دك نستيقظ حدار ساب دك أنزل داخل أنزل قبره ساب ودن سنز أخللن شو مس أخللن ودينا نوديه شو على كده 7 قال ما تركوا بحرين ولا حجين تاريخها ودن قرب 10 شو من تحب تحب زفاتوا له عبد الله 7 عام زفاتوا استفاد حسابيت قد فاتوا خير دوكم مستمهار في يونيفرسيتي تزغرون تاغم يلوا ساك سو نو كاب سمهار كو صيو نو سم كاك موصيو ما مسانا كوف بيم لاتو سم كانوا كن 7 اخي لما كاب غزا خوص له يبوا نو مسانا مزلو شو تفاتح بدوكم تفاتح مكلتي ما كلتي مش بدوكم تفاتح حجي سبيتي دق انت اخيلا مبزحت غيزه انتايو تشغرا يبدانني ابنا تعر دحاني ابنا حبشا دق انت اخيلا it's something there it's سبعي كبر خطوة زي تخ إجازة which أردني مثلني نهم sorry ميثنا قبل كانهم أردني مثلني تنكم وتفاتيح زخدا survive كجبر خم ديك أنا أيفلت عني مثلني هاور رجعنا survive ثم نعتم دك أمون دك أنكر أبي أمين دلها مثلني قال ينزي كو حدارهم ولا جرنا جورس السن كان أبي أمين دلها مثلني that's why كأبزع واني حدار قلت الكاتس أنا حكوا كرت أبونا دنسي نعتم دك أمس ماليز يقول له أتو كورن ده هو مخدو وين كانت عدد رأي زيادة أتوكروتو ونتسبعي ترسعه لحرم صعبي أمونغو توم قرر دستافة رشجرات إن ده تجارج أوهدو مالتي إن ده حردا زهالة فجزيسي حان تحط حتتين سمرة الصعب على حدار كين كاب عالتبيت كلا ولا عوريت كا لا جوب بزخير له نسجان كيد تيل كاسي وين كاب عالتبيت كان ينام نخي تيرات كاس نبي خي طلع ما نبي خمرت كم زود له كومبرومايز كتجبرت خلني خمسة شمال زود دايزي إنت عدسي نو نسبعي يأمني أنا بتزولو مجدي تزحشة تزبلت أجمع مجد مخانو يأمني تبل قوالن سيتس الله تبل تخلف زجزيزي
ሕጂ ምልክት ሕቶ ይኸውን ክንደ ትወደለኹ ነዚ ዝብለካ ዘለኹ ግን ኣብ ከምኡ ክበፅሖ ከለዎ ሲ ተባሂሉስ እንታይ ኢኺ ትገብሪ ኢልካ ምዝራብስ ኣሎ ዶ ኣብቲ ቅድሚ ሓዳር ምእቶም እዩ ዘተሓሳስበን ዘሎ ንዓይ ምክንያቱ ኣነ ንዓኻ ዝኣምነካ ዘለኹ በዓል ሓዳር ኮንካ ገዛኻ ክትኣሊ ናብርኻ ክትኣሊ ከም ትኽእል እዩ ዝኣምነካ ዘለኹ ጋይድ ክትገብረኒ ከም ትኽእል ስለ ዝኣምን እኮ ምሳኻ ዘለኹ ኣብ ሓዳር ኢላ ክትኣምን ትኽእል ጓል ኣንስተይትስ ኣላትኩም ዶ ኣብ ሓዳር ኣብ መናብርኹም ድሕር ዳልየ ተኣምነሎቱ ኮይና ግን ስለምንታይ ትምርዓውካ ዘላ ንዓኻ ወይች ኣነ ገለ መገዲ እንታይ ክመልካ ደለ መስለካ ንኹም መብዛሕትኦም ዓወዳት ዓንተ ከም ትብሎ ዝነበርናሲ እንታይ ዓይነት ጓል እዮም ዝደልዩ ኢልካዮም ሓቲትካዮም ዝፈርሑ ሰባት ዘሎ ስለምንታይ ምእዝዝቲ ጓል እየ ዝደሊ ክብርታታ ሓልያ ትኸይድ ጓል እየ ዝደሊ ንዓይ ንእምነታተይ ንክብርታተይን ኣሚና ትኸይድ ጓል እየ ዝደሊ ውች ተምልኸካ ኣይኮነትን ዘላ ትምእዘዘካ ጥራይና ዘለና ኣንፃር ናይ ምምእዛዝካ ዘይምእዝዝቲ ማለት እዩ ስለዚ ዘይምእዝዝቲ ጓል ዝደሊ ሰብ የለን ማለት እዩ ሓቂ ነዚታት ጠለባት ኣብ ማሊኣትልካ ክትከይድ ትደዳርና ሓንቲ ጓል ኣንስተይቲ ከተምፅእ ከለካ በንፃሩ ከዓ ትወዲ ከዓ ፕሮቫይድ ፕሮቴክት ገይሩ ኩሉ ነገራት ኣብቲ ገዛስ ከማልኦ ዝግብኦ ነገራት ኩሉ ከም ዘሎ ሓዳሩ እንዳኣለየ በዓልቲ ቤቱ እንዳኣለየ ወይ ከዓ ደቁ እንዳኣለየ ክኸይድ ዘሎ ሰብ እዩ ማለት እዩ ነዚታት የማልኦ ሎ ኢልካ ትሓስብ ሕጂ ኣብ ጉዕዞ ናይ ሂወትካ ብዙርያ ናይ መንእስያ ትሪኦም ዘለካ ንስኻ ሰበይቲያ ተመሓድረና ዝብሎ ወዳትም ዘለውና ቀዳይ ነገር ዳርጋ ዝበዝሑ ይትረፍዶ ከምዚ ዝሓተትካ ክልተ ሓደ ቆልዓ ንየማን ክኸይድ እንድሕልካ ንፀጋም ክኸይድ ኢሉ ከዓ ተዓደ ንየማን ክኸይድ ንፀጋም ክኸይድ እንድሕል ኢላ ሰበካ ንየማን ክኸይድ እንድሕር ኢሉ ክውስን ዝግብኦ ማለት እቲ ምዝራብ ኣሎ እዩ መቀዳማይ ከማ ምስ ሓደ ወዲ ላይፍ ኣቴን ነረ ከምኡ ሓሳብ መፂና ኣብ መወዳእታ ክውስን ዘሎ ኣብ መወዳእታ ውሳነ ክውስን ዘሎ እዚ እቲ ሰብኣይ እዩ ስለዚ ቅድሚ ሓዳር ምብፃሕካ ቀደም ከም ሕቶ ከማን ነይሩ ሎሚ ሕጂ ክትሓታ ኣለካ ከም ንጓልሲ ኦኬ ኣነ ክውስን ትገድፍኒ ድኺ እንድሕር በጃኺ ኣነሲ በቃ ክልምነኪ ሰብኣየ እንድየ ኣምላኽ ይፀልኣኒ ድሮ ፀሊምካ እንዲፈጣሪ ድሮ ፀሊሞ እንዲፈጣሪ ድሮ ስለ ዝፈጠረካ ኮ እቲሻ ዘሎ ንስኻ እንታይ ሙሽሙሽ ስለ ዝኾነ ኮ ይውደሎ ትኾነታት ወረ ከምኡጣዚኮስ ልመናኻ ኣሎ ወረ በቃ ኣብ ቅድሚ ሰብ ክመፁ ከለዉ መሓሲ ክመፁ ከለዉ ሕራ ይበልኒ ድሕሮኦም ትፀርፍኒ በቃ ድሕሮኦም ሰብ ምስከፍ ተሓል ዝኽእል ኣብ ገዛ ከም ሰዓረ ፈሊጡ በቃ ኣብ ቅድሚ ሰብ ኣኽብርኒ በቃ ካልእ ትረፍ እሞ ምሳብ ከይትኮናስ ኣኽብርኒ ኣብ ገዛ ሽዑ ድላይ ክትገብርኒ ሕጂ እቲ ናይ ደቂ ተባዕትዮ ክሓቶ ዝግብኦም ሓላፍነት ክወስድዎ ዝግብኦም እዚ ንዛረበሉ ኣለና ኢና ወላ ኣብ ሕቶ ከማ ክመፅእ ኣይግበሉ እዩ ኣነ ከም ሰብኣይ እታ ትምርዖ ዘለካ ጓል ሰብ ክትምርዓካ ከላ ንስኻሲ ሊደር ናተይ ክትምፅእ ከላስ they should abhor you. That's what the English said. They said she should be abhor you. نسخات كسمعك الله. نسخة protect, provide جبر لك هم سبعين. نسخة فقرن حالك زبالك حسمع الله. لذي أبكم زي كم سبعين تزي حلقها كم زي بوزلو no تسمع معنا نخي بحس أنا بنحب تحكي كم زي ولا نحتاج مرحب كده أقدر ما بزحت فيجي كومي من بوزلو. تدي عن كوا حليفهم كمان كم زي اللهم شبك أبكم سبع خبرني. يعني بجخي. دي حسب شو عد الله تكبرني. زبلو ما نسيت قالوا. So زيادة فلان عركي دونجينا كمان كان يخون أنا كنت عامل ده جميلة حجي بقى كنت الصوم ترايت لنا بقى كم زي well no that's why ميت برا يا ريتا كان ده زخافر كافيري that's why تتسجم أبتما ودات زلون ده صح هي خير على زبلك زلون خان فرحت ودات نابوز موت صلوا ترى دنوني لهم كلهم كريوا زي كل سوات وزح له وناتو ورحان سل زي قد سم جانك فود كول أزوج سوات له ده حركة نو أنا عايكم زوالن سيت تقبلني أقول لهم عفوا مودو ذكر يا خومي كان زارو بالزنبركا جزء أب تويتر إن إحنا كوم عين كامبين قبرني أنا بتتر بجزء زنبرنا كوميلان زارو يعني. Lenor perle profumate. Aggiungile prima di ogni lavaggio per scatenare un tornado di freschezza non stop. Sprigiona gradualmente un profumo così intenso che ti accompagna per tutta la giornata. Non l'hai ancora provato? Lenor perle profumate. Un tornado di freschezza non stop. هذا ودين دليتاتو كاب مزراب زغطبتو خينو فرحي تايت قبري تاكوات مزيات مرات نعوت دلي سلمت اتموت صنعو تبعتها ودا سلازي بلاينا نحن حجي وشقر نودا زلنا اب حدارنا نزرب زلنا حجي هرا مغرياتو اتسو زدليو دليتات اندحر انا تاغوالن سيت اندحر ازيار ايوا تطلابيت مخاناو اندحر دير دا اندحر لو خينو اي كتمرصنا سلازي كتمرص معاها توارد كرالو لك خمزه فاشن شوسي بت زغرو لا طلبات يا اندحر اندا تمالت مصنا اتودخ عند حدا بعلو نتبعان حدارو تواصون دي تواصون ازي انا عيتد لين تقدسني لنهار مرصالو خينو كتمرص للغوانا سيت بتاسو زري ازازات يحكي زلوا اف كورس نسو خا زمالو ام سرعيتي خا بوقت حرت دلتا غوانا سيت حجي اتصقم تفطير زلوا
I don't know ኣብናትኩም በተኸርሲያን እንሆም ዓርከይ ብዙሓት ኣዋልድ ትርኢ ለኻ ምስለና ኣብዝናትና ዳርጋ ፍርቂ ፍርቂና ድሓይና ዘለና ኣይሓመቕና ዘለና ምስለኒ ኣብ ብዙሕ ስራሕ ከድልየኩም ኣብዚ ግን ኣብዚ ኣብ ጉዳይ ንዛረበላ ዘለና ግን ነሆም ሲሪየስሊ ማለት እዩ ጠለባት ናይ ተመወዳት ገና ዘይተረድኦም ሰባት ኣለዉ እንታይ ደልዩ ዘለውስ ኣይፈለጡን ዘለዉ ስለዚ በዚኣ ክንውዳእ ንሆም ሓንቲ መዕፆ ክትገብረና 3 minutes ፌሚኒስት ምዃኖም ኣይትረስዓዮም ናትና መንእሰያት መብዛሕትኦም ፌሚኒስት እዮም በቃ ቤታ ፌሚኒስት ዘይኮን ቤታ ወዲቖም እዮም ተረዲኻኒ ሕጂ ካበና ነምፆም ዘለና ካብቲ ሰበይትኩም ኣለው ኣነ ነብን ዓርኪ ተዘርእካ ነረ ወላ ብኤርትራ ሰበይቶም ናሃርመቶም ዝሰርሑ ፊልም ኣለዉ ሰበይትስ ንሰብኣይ ተሃርሞ ተረዲኻኒ እቲ ወዲ ቀጢኒ እታ ሰበይትስ ኣብ ፊልም እዩ ዝሰርሕዎ ዝነበሩ እታ ሰበይትስ ነቲ ሰብኣይ ተሃርሞ ተረዲኻኒ ፊልም እንድዩ ግን እቲ መንእሰይ እንታይ ይርኢ ኣሎ ቅድሚ 4-5 ዝሰርሕሎ ስልሒ ዝሰርሕሉ እታ ሰበይትስ ነቲ ሰብኣይ ተሃርሞ ኣብ ፊልሚ ኣበና ይርያ እንታይ ዓይነት ኮንፊዥን ትፈጥር ኣለካ ሰበይቲ ንሰብኣይ ተሃርሞ ሪና ንፈልጥ So, انت عند represent قبل نت منسي ترى حجي مبزحت مسيكم لو كسر لو they are feminist دكنستيهم so كاوينا نجمع زرنا انتم حركه التسوي زخونوها كم سبوا زلها ولا كزارو سلا زي كولي ولا تناي مزراب عقل ترى بقى انت قالسي سيمب زبال فولد عند هذه سيمب زبال اودات كم شاء الله سيمب بيت عمل يا سيمب كونك حجي كومو غيركا ولا تخوم زغبر ودس اني تخمر عزيد لا ودي سيمب كوين خرب زدي ترى لانا ودات أبت حدار زلوا يمسيم كونهم زلوا أبتي مسبيتهم مسيم يكونوا مسبيتهم مستقر كذا نزقوا برلاس مسأسيم يكونوا هجي تأسيم تبهال كم زي مسكن كان يلقى بالجاكي معاري قرد تبهال بق أمس أنا تحدر زي خبالي أم بن حدا متقبل لا ولا يكونوا that's the definition of simp هدي هني لانا ودات كم مستحدار زقوا برلا مسأسيم يكونوا واي بين simp مسبيتها لسه سبيتها يا هدي هني مرات حصل لحظة متى simp تكون لها so yeah الفيمينيستيوم بنعرف it's a long way feministium but نمتاخم قبله I don't know كم زبالكو حاجة مسدد سلازع عفيف هيكون أنا بكم زول مدام تابع تعزلوا التمسدد من عباية نزمان سيب تعمل تسوي